سلام زخبركم تخطاتلتي كومشتاتو تيوب زحلف خرمتي نزحلف عمت سبورت ناي بريمير ليج غوبل زبونت ليفربول مسمر مكل خلان محيال نتي مس بايرن ميونخ وينوم ناي جيرمان ناي يوروبان غوبل زبون ود 29 عمت مكرا كفافالي تياغو الكانترا كم زفرمت مس تغلصم لو معمتون تاغانتا نتي ناي بريمير ليج عبلال نتام بسفيحو تقصلو يمسيلو نيرو ምክንያቱ እቲያ ቤት ምርት ቁዕሶ እግር ባርሴሎና ላማሲያ ብዝግባ ተወስኩሱ ዛዓበየ ኣብ ባርሴሎና ና ሙኒክን ኣብ ትሕቲ ብዙሓት ምኩራት ኣሰልጠንቲ ዝሰርሐ ቲያጎም ልዑል ናይ ምግባር ዓቕሚ ዘለዎ ተጻዋታይ ስለ ዝኾነ ጥራይ ዘይኮነም ኣብ ዝተፈላለየ ቅዲ ፀወታ ማእከል ሜዳ ናይ ምፅዋት ዓቕሚ ስለ ዘለዎም ኒየርገን ክሎፕ ካልእ ኣማራፂ ወይ መለሳም ኣብ መስመር ምክፍፋሉ ክፈጥረሉ ይኽእል ስለ ዝነበረ እዩ ግጥማት ፕሪምየር ሊግ ዛዕመተ ስፖርት ድሮ ልዕሊ ፍርቂ ፀወታታ ተላዒልዎሎ ክሎፕን ሊቨርፑልን ነቲ ካብ ስፓኛው ተፃዋታይ ዝተፀበይዎ ኣበርክቶ ረኺቦም ዶም ናይ ባሓቂ ቲያጎ ንመስመር ምክልኻል ሊቨርፑል ኣሕይልዎ ዶ ወላ ኣድኪምዎም ዝተፈላለየ ርእቶታት እዩ ዝውሃብ ዘሎም በልው ዝኸበርኩም ተኸታተልቲ ናይ ሎሚ ናይ ትንታነ መደብና ኣብ ዝተፃዋታይን ኣብ ሊቨርፑል ዘለዎ ኣበርክቶን ብስፍሓት ዝደስስ ይኸውን ከም ኩሉ ግዜ ምክትታልኩም ብክብሪ ዕድም ቲያጎ ናብ ቅድሚ ክልተ ዓመታት ጎብለል ቻምፒዮንስ ሊግ ዝሓለፈ ዓመት ድማ ጎብለል ፕሪምየር ሊግ ክኸውን ዝኽኣለ መስመር ምክፍፋል ሊቨርፑል ክድረብ ምዃኑ ግልጽ ምስ ኮነ ብዙሓት ተኸታተልቲ ኩዕሶ እግሪ ንሓይሊ መስመር ምክፍፋል ሊቨርፑል ኣብ ፀወታ ክርእዩ ክህንጠዩን ከለዉ ሓደ ሓደ ምስታጋንታን ኣፀዋውታ ክሎፕን ዕሙቕ ዝበለ ኣፍልጦ ዘለዎም ተንተንቲ ድማ እቲ ምስግጋር ነቲ ኣሰልጣኒ ዝያዳ ሓላፍነት ዘሰክም ከቢድ ዕዮ ገዛ ክኸውን ከም ዝኽእል እዮም ገሊፆም ኣብ ገስጋስ ናይቲ ስፓኛዊ ኣከፋፋሊ ልዑል ኣሉታዊ ፅልዋ ዘሕደሩ ክልተ ፍጻሜታት ምዃኖም ይግለጽ እቲ ቀዳማይ ንዕኡ ንቲያጎ ኣልካንትራ ኣብ ካልኦት ናይ ፕሪምየር ሊግ ግጥሙ ኣንጻር ኤቨርተን ዘጋጠሞ መጉዳእቲ ክኸውን ከሎም እቲ ካልኣይ ድማ ኣብ መስመር ምክልኻል ሊቨርፑል ዘጋጠመ ዕንወት እዮም በዚ ካልኣይ ፍጻሜ ክንጅምር ኣብዚ ዓመት እዚ ኣብ መስመር ምክልኻል ሊቨርፑል ዘጋጠመ መጉዳእቲ ናይ ቫንዳይክን ጎመዝን ስምብራቱን ኣብቲ መስመር ጥራይ ዘይኮነን ኣብቶም ኣብ ቅድሚኡ ዝርከቡ መስመራት ምክፍፋልን መጥቃዕትን እውን ብዝግባእ ተራእዮም ኩሉ ከም ዝፈልጦም ምስ ማረምቲ እቶም ቀወምቲ ተኸላኸልቲ ምምላስ ፋቢኖ ግድነት እዩ ኮይኑ ፋቢኖ ንመስመር ምክልኻል ሊቨርፑል ቀዳማይ ዕርድ እዮም ብፍላይ ኣብ እዋን መልሰ መጥቃዕቲ ኣንጻር ጋንታ ዘርእዮ ብቕዓት ንበዓል ቫንዳይክ ብዘይስክፍታ ንኽፃወቱ የኽእሎም ካብኡ ሓሊፉ ኣካል መጥቃዕቲ ጌገን ፕረሲንግ ኮይኑ ንቕድሚት እናተወርወረ ልዑል ሓገዝ ዝፈጥር ዝነበረ ተፃወታ እዮም ኣብዚ ኩርና ኣበርክቶ ናይ ሃንደርሰን እውን ካብ ናይ ፋቢኖ ፈሊኻ ዝረአ ኣይኮነን ክሎፕ ኣብ ክረምቲ ሙሉእ ኣተኩሩ ኣብ ቲያጎ ኣልካንትራ ክገብርን ከሎም ኣብ ፋቢኖን ሃንደርሰንን ልዑል ምትእማን ስለ ዝገበረ እዩ እዛ ኣሰልጣኒ ንፋቢኖ ሙሉእ ብምሉእ ናይ ቅድመ ምክልኻል ሓላፍነት ኣሰኪሙም ዕድላት ናይ ምፍጣር ስራሕ ድማ ናይ ቲያጎ ኣልካንትራን ሃንደርሰንን ክገብሮ እዩ ነይሩ ድሌቶም በዞም ሰለስተ ተፃወቲ ክሎፕ ንድሕሪትን ንቅድሚትን ናይ ምቁፅፃር ሕልሚ ነይርዎም ማህረንቲ ናይ ተኸላኸልቲ ንፋቢኖም ንድሕሪት ምስ መለሶ ግን ቲያጎውን ገለ ካብ ሓላፍነታት ፋቢኖ ክስከም ግድነት ኮይኑ ቀዳማይ ዕርድ መስመር ምክልኻላ ምኳን ቲያጎ ዝኣክል ተመክሮም ብቕዓትን ዘለዎ ተፃወታይ ብዘይ ምኳኑ ኣብዝሓለፈ ግጥማት ብግዜ ፀወታ ብዙሕ እዋን ጉድለታት ክፍፅምን ተፃወቲ ኣንጻር ጋንታ ክሃርምን ንዕዘቦ ኣለና ኣብዚ ዓመት ስፖርት ክሎብ ከም ሕልሙ ነዞም ሰለስተ ተፃወቲ ብልክዕ ዝተጠቕመሎም ኣንጻር ኤቨርተን ኣብ ዝነበረ ፀወታ ጥራይ እዮም ኣብዛ ግጥም እዚኣዞም ሰለስተ ተፃወቲ ንፈለማ እዋን ብሓንሳብ ዝተሰለፉ ይመስሉ ኣይነበሩን ውህደቶምን ምሽፍፋኖምን ብኣወንታ ዝግለጽ እዩ ነይሩ ፋቢኖን ቲያጎን ኣብ ድሕሪት ኣብ ቅድሚ ኣርባዕተ ተኸላኸልቲ ክስለፉ ከለዉ ሃንደርሰን ድማ ከም ነፃ ተፃዋታይ ሙሉእ ሜዳ ሸፊኑ ኣብዛ ፀወታ መስመር ምክፍፋል ሊቨርፑል ከም ድሌት ናይ ክሎብ ሓድሽ መልክዕ ሒዙ ይቐሪቡ ካብ ዝሓለፈ ግጥማት ዝያዳ ዝነቕሐ እውን ይመስል ነይሩ እንተኾነ ግን እዛ ግጥም እዚኣ ክሳብ ሕጂ ናይ መጀመርያን ናይ መወዳእታን ናይዞም ሰለስተ ተፃወቲ ናይ ሓባር ግጥም እያ ኮይና ኣብዛ ግጥም እዚኣ ናይ ቫንዳይክን ቲያጎ ኣልካንትራን መጉዳእቲ ክስዕብን ከሎም ብድሕሪኡ ቲያጎ ናብ ፀወታ ተመሊሱ እናተባህለ እውን ግዳይ ኮሮና ቫይረስ ኮይኑ ስለዚ ብመሰረት ሕልሚ ናይ ክሎብ እዞም ሰለስተ ኣከፋፈልቲ ኣብዛ ዓመት እዚ ብሓንሳብ ኣብ ማእከል መስመር ምክፍፋል ሊቨርፑል ክረአዩ ከም ዘይክእሉ ግልጽ ኮይኑሎም ምናልባት ክሎብ ንቤን ዴቪስ ወይ ድማ ካባክ ብሓንሳብ ኣብ መስመር ምክልኻል ከሰልፎም እንተዘይወሲኖም ብሓፈሽኡ ግን ምስ ምምላስ ቫንዳይክን ጎመዝን ዝመፅእ ዓመት እዮም እዞም ሰለስተ ኣከፋፈልቲ ብሓንሳብ ኣብ ማእከል ሜዳ ክረአዩ ዝኽእሎም
እተኸም ካልኣይ ነጥቢን ውፅኢታውነት ያጎ ኣልካንትራ ብዓቢ መጠን ብኣሉታ ዝፀልዩ ዘሎ ናይ ክሎብ ናይ ታክቲክስ ምርጫ እዩ ኮሮና ቫይረስ ንኹለን ክለባት ብማዕረ ብኣሉታ ዝፀልወሉ ዘሎ እዋን ከም ማንቸስተር ሲቲ ዝኣመሰላ ጋንታታት ልዑል ምትዕፃፍ እናርኣያ ክሳብ ተኸታተልቲ 15 ዓወታት ከመዝግባ ክኢለን ይርከባ ክሎፕ ካብቲ ኣብ ዝሓለፈ ዓመታት ዓበይቲ ዓወታት ዘግዘሞ ስልቲ ፀወታ 4-3-3 ብዙሕ ለውጢ ክገብር ይደፍር የለን ኣንጻር ማንቸስተር ሲቲ ኣብ ዝነበሮ ግጥም ተገዲዱ ዘይከውን ኮይኑዎም ነዛ ቀዲሙ ዝተጠቕሰ ስልቲ ፀወታ ናብ 4-2-4 ቀይርዎ ነይሩ ብመሰረት እዛ ፀዋውታ ኣከፋፍልቲ ሊቨርፑል ካብ ርሑቅ ኳዓሳሱ ናብ ኣጥቃዕቲ እናላኣኹ ንመስመር ምክልኻል ማንቸስተር ሲቲ ከሸግር ውዒሎም እቲ ጥበቡን ናይ ሸቶ ዕድላት ኣብ ምፍጣር ኣወንታ ውፅኢት ኣርዮም ኣንጻር ዌስትሃም ሊቨርፑል ብ4-4-2 ኣልማዛዊ ቅርፂ ኣብ መስመር ምክፍፋል ኣብ ዝተፃወተትሉ እውን 3-1 ተዓዊታ ካብዚ ወፃኢ ክሎፕ ናብቲ ዝተለምደ ኣገባብ ፀወቱ እንተዳ ተመሊሱ ግን ነጥቢ ከሲሩ ይክወፅእ ዝረአ ዘሎም እዚ ዘርእየና ነገር እንተዳ ኣሎም ክሎፕ ከምቲ ኣብ ክረምቲ ዝሓሰቦ ኣገባብ ፀወቱ ኣብ ዙርያ ቲያጎ ኣልካንትራ ክሰርሖ ኣይደፈረን ኣሎ ማለት እዮም ሊቨርፑል ኣብ ማእከል ሜዳ ብቲያጎ ኣልካንትራ ዝምራሕን ዝቕለስን ኣገባብ ፀወታ ተግባራዊ እንተዳ ጌራ እንተወሓደ ነጥቢ ተማቒላ ክትወፅእ ትረአላ ካብ ዝተበጊሶም እዮም ሓደ ተንተንቲ ንክሎፕ ወይ ንጋንታ ኸ ኣብ ዙርያ ቲያጎ ስርሓያ ወይ ድማ ኣይተሰልፎ ብምባል ርእቶም ዝህቡም ክሎፕ ብቕዲ ፀወታ 4-3-3 ኣገራሚ ውፅኢታት ዘመዝገበ ኣብ እዋኑ ኣብ ዝለዕለ ቁመና ዝነበሩ ክልተ ናይ ክንፊ ተኸላኸልቲ ስለ ዝነበሩ እዩ እንተሎሚ ግን እዞም ክልተ ተፃወቲ ማለት ኣርኖልድን ሮበርትሰንን ኣብቲ ዝተለምደ ቁመንኦም የለውን ኣብቲ ዝተለምደ ቁመንኦም ንዘለዉ ተፃወቲ ኣብ ግምት እቲኻ ንቲያጎ ኣብ ፀንሓ ፀዋውታ ስጠ ምባል ከዓ ውፅኢታዊ ኣይኮነን ስለዚ ክሎፕ ተቢዑ ኩሉ ናይ ኣፀዋውታ ጥበብን ናይ መሪሕነት ኣገባብን ኣብ ንግዳዕ ቲያጎ ኣልካንትራ ከውድቆ ኣለዎም ሽዑ ኢና ነቲያጎ ወይ ትሕቲ ብቕዓት ኮይኑ ወይ ድማ ናይ ባሓቂ ኣብ ሊቨርፑል ክሰጥም ኣይክእልን እዩ ብምባል ክንዛረብ ንኽእል ንፈጣርን መራሕን ፀወታ ዝኾነ ቲያጎም ናይ ተራ ኣከፋፋሊ ስራሕን ሓላፍነትን ይብካዮም ከምቲ ኣብ ባየር ሙኒክ ዘንፀባርቆ ዝነበረ ብቕዓት ኣየንፀባርቕን እዩ ዘሎ ኢልካ ክትነቕፉ ከቢድ እዮም እዚ ከምዚ ኢሉ ከሎ ክሳብ ሕጂ ቲያጎ ኣብ ዝተሰለፈሉ 8 ግጥማት ሊቨርፑል 8 ነጥቢ ጥራይ ወሲዳም ስለዚ ደገፍቲ ሊቨርፑል ኣብዚ ናይ ቲያጎ ኣበርክቶ ኣሉታዊ ኣጠማምታ ክህልዎም ግድነታዊ እዩ ኣብ ማእከል ሜዳ ንዘርእዮ ብቕዓት ብምምልካት ብዙሓት ደገፍቲ ሊቨርፑል ዘይሰሓብን ልኡምን ተፃዋታይ ክብሉ ይገልፅዎም ሓደሓደ እዋን እውን ኣብ ማእከል ሜዳ ከምቲ ዝድለ ተደፋፊኡን ተጓኒፁን ኩዕሶ ዘይምንጥል ምዃኑን ንዝፀንሐ ኣገባብ ፀወታ ሊቨርፑልን ክሎፕን ክሰጥም ኣይክእል ኒዩ ብምባል ይዛረብሎም ኣብዚ መግለፂ እዚ ገለ ሓቂ የለን ንምባል ኣይከኣልን እንተኾነ ነቲ ንሱ ቲያጎ ዘርእዮ ጉድለት ሙሉእ ብምሉእ ናይ በይኑ ኢልካ ንምግላፅ እውን ዝከኣል ኣይኮነን ምክንያቱ ከምቲ ቀዲሙ ዝተገልፀ ዘይምህላው ሄንደርሰንን ፋቢኖን እውን ናይ ገዛ ርእሱ ፀቕጢ ስለ ዝፈጥር እዚን ካልእን ኣብ ልዕሊ ቲያጎ ልዑል ፀቕጢ ፈጢሩ ከም ዘሎ ኣየተሓተትን ቲያጎም ወላ እኳ ኣብ ዝኾነ ዓይነት ናይ ማእከል ሜዳ ናይ ፀወታ ጥበብ ናይ ምስጣም ዓቕሚ ዘለዎ እንተኾነ ጌጌም ፕረሲን ናይ ክሎፕ ከም ዝሓደሶ ፍሉጥ እዮም ንሱ ኣብ ባርሴሎና ናብ ሙኒክን ዝመርሖ ዝነበረ መስመራት ምክፍፋል ቀዳማይ ዕላሙ ኩዕሶ ምቁፃር ዝገብር ዝነበረ እዩ ናይ ክሎፕ ናይ ፀወታ ጥበብ ግን ኩዕሶ ኣብ ዝሓስካያ ብቐጥታ ብትኹላዊ ኣገባብ መጥቃዕቲ ፀቕጢ ምፍጣር እዩ ናይ ሊቨርፑል ናይ መጥቃዕቲ ኣገባብ ኣብ ትሕቲ ቁፅፅር ዝውዕለት ኩዕሶም ብቐጥታ ናብ መስመር መጥቃዕቲ ምልኣኽ ክኸውን ከሎም ቲያጎ ግን ንህዱእ ናይ ምኽሻን መስርሕ መሊኽ እዩ ክፃወት ፀኒዑ ኣብ ህድኣታዊ ምህናፅ ኩዕሶ ከዓ እዚ ስጳኛዊ ኣከፋፋሊ ብዙሕ እዋን ኩዕሶ ከጥፍእን ከባኽንን ኣብ ትዕዝብቲ ወዲቖም ብሓፈሽኡ ግን ቲያጎ መበገስ ሕማም ናይ መስመር ምክፍፋል ሊቨርፑል ዘይኮነ ሓደ ካብ ምልክታት ወይ ፅላኣታት ናይ ዝመስመር እዩ ሓደሓደ እዋን ህላውነቱን ናይ ፀወታ ምንቅስቃሱን ኣብቶም ኣብ ጎኑ ዝስለፉ ተኸላኸልትን ኣከፋፈልትን ምድንጋራት ክፈጥር ይርአ ኣሎም ናይ ቲያጎ ኣልካንትራ ዝሕል ዝበለ ናይ ፀወታ ኣገባብ ምስ ዝፀንሐ ናይ ሊቨርፑል ኣገባብ ክሰጥም ኣይከኣለን ብምባል ካብ ዝገልፁ ተንተንቲ ሓደ ናይ ቅድም ኣከፋፋል ሊቨርፑል ዝነበረ ጀርመናዊ ዲሚትሪ ሃማን እዩ እቲ ዝተለምደ ናይ ማእከል ሓይሊ ሊቨርፑል ዝዝሕል ዘሎ ብሰንኪ ቲያጎ እዩ ክብል ድማ እዩ ዝዛረብ እንተኾነ ግን ዝበዝሑ ተንተንቲ እቲ ጠንቂ ናይቲ ስጳኛዊ ጥራይ ዘይኮነም ኩሎምቶም ተሰለፍቲ ተፃወትን ዝምርሕሉ ዘለዉ ናይ ፀወታ ጥበብን ሓዊስካ ከም ዝደኸሙ እዮም ዝሕብሮም
ኣብ ናይ ክለብ ናይ ማእከል ሜዳ ፀዋውታ ክሰጥም ዝኽእል ተፃዋታይ ልዑል ፀዓት ዝህልኽ ዱልዱል ተፃዋታይ ክኸውን ኣሎ። ቲያጎ ግን ብተፈጥሮ እዚ ዓይነት ዓቕሚ ዘለዎ ኣይኮነን። በዚ መዳይ ሄንደርሰንን ፋቢኖን ጥራይ ዘይኮኑም እንተላይ ናቢ ከይታን ቫይናልዱምን እውን ቅድሚ ቲያጎ እዮም ዝስርዑ። ነዚ ተፈጥሮዊ ጉድል ዝበለ ዓቕሙም ቲያጎ ኣብ ኩዕሶ ብዘለዎ ምልከት ክሽፍኖ ዝፍትን እኳ እንተኾነ ሊቨርፑል ዝለመደቶ ናይ ማእከል ሜዳ ውህደት እዩ ግዳይ ዝገብሮ ዘሎ። ቲያጎ ኣልካንትራ ዝሓለፈ ዓመተ ስፖርት ብማልያ ሙኒክ ኣብ ዝተፃወተሉ ኣብ ቡንደስሊጋ ዝበዝሐ ኳዓሳሱ ዘከፋፈለ ዝበዝሐ ኳዓሳሱ ዝመንጠለን ዝጠፍኣ ኳዓሳሱ ዝመለሰን እዩ። ፕሪምየር ሊግ ግን ቡንደስሊጋ ኣይኮነን። እዚ ስጳኛዊ ነቲ ኣብ ጀርመን ዘመዝግቦ ዝነበረ ኣሃዛት ስለምንታይ ኣብ ፕሪምየር ሊግ ዘየመዝገቦ ኢልካ ክትጣራዕ ኣይከኣልን እዮም። ብዛዕባ ዝኩርናዕ ክሎፕ ከሎ ግና እውን ኣብ ክረምቲ ቲያጎ ኣብ ሓፂር እዋን ኣብ ፕሪምየር ሊግ ፀብለል ክብል ትፅቢት ክግበረሉ ከምዘይግባእ ተዛሪቡ ነይሩ እዩ። ግጥማት ኩዕሶ እግሪ ዓመተ ስፖርት 2021 ገና 15-16 ሰሙናት ተሪፍዎ ኣሎም። እዚ ግዜ እዚ ሓንቲ ጋንታ ዓበይቲ ለውጥታት ኣርያ ዝተማሓየሸ ደረጃ ንክትሕዝ እኹል እዩ። ስለዚ ክሎፕ ኣብ ዝስዕብ ዘሎ ሰሙናት ኣብ መስመር ምክልኻሉ ለውጢ ገይሩ ንፋቢኖን ሄንደርሰንን ናብቲ ልሙድ ቦትኦም ክልእኮም ካብ ዘይከኣለም ሓላፍነት መስመር ምክፍፋል ኣብ እንግዳ ቲያጎ ከውድቆ እንተዳኺሉ ብብዙሕ ሸንኻት ዝተለወጠት ሊቨርፑል ክንርኢ ከም ንኽእል ብዙሓት ተንተንቲ ይገልፁ። ክሎፕ ካብቲ ዝተለምደ ስልቲ ፀወቱ 4-3-3 እውን ክእለኽ ክኽእል ኣለዎም። ኣብ ናይ ክንፊ ተኸላኸልቲ ዝነበሮ እምነት ሎሚ ናብቶም ኣብ ማእከል ሜዳ ዝስለፉ ቲያጎ ዝመርሖም ተፃወቲ ክገብሮ ግዜኡ ዝኣኸለ ይመስል። ነዚ ተፃዋታይ ንምግዛእ ወፃኢ ዝተገብረ 25 ሚሊዮን ፓውንድ ኣብ ማይ ሓቂቁ ከይተርፍ መታን እቲ ኣሰልጣኒ ናይ ኣተሓሳስባ ለውጢ እውን ክገብር ግዜ ይጠልብ ኣሎም። ስለዚ ናይ ቲያጎ ናይ ብቕዓት ለውጢ ኣብቲ ስጳኛዊ ኣከፋፋሊ ጥራይ ዘይኮነም እንተላይ ኣብ ውሳነ የርገን ክሎፕ እውን ይምርኮስ እዮም።